ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ስነ ስርዓት ቀብሪ ሓምሻይ ፓትርያርክ ኦርቶዶክሳዊት ቤተ ክርስቲያን ኤርትራ ከም ዝተፈጸመ ምግላጹ፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ሃዋሳ ኣብ ዝነበረ በዓል ዝሃቦ መግለጺ፣ መራኽብ ውግእ ቻይና ኣብ ቀይሕ ባሕሪ ጅቡቲ መልሕቐን ሰይደን ምህላወን ምሕባሩን፣ ባይቶ ሃገሩ ኣፍሪሱ ናይ ህጹጽ እዋን መንግስቲ ክተክል ዝሓሰበ ፕሬዚደንት ፔሩ ካብ ስልጣኑ ተኣልዩ ኣብ ትሕቲ ቀይዲ ከም ዝኣተወ ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ስነ ስርዓት ቀብሪ ሓምሻይ ፓትርያርክ ኦርቶዶክሳዊት ቤተ ክርስቲያን ኤርትራ ሎሚ ተፈጺሙ። ስነ ስርዓት ቀብሪ ሓምሻይ ፓትርያርክ ኦርቶዶክሳዊት ቤተ ክርስቲያን ኤርትራ ኣቡነ ቄርሎስ ሎሚ ኣብ ጎዶይቶ ኣብ ዝርከብ ገዳም እዩ ተፈጺሙ። ኣቡነ ቀዳማዊ ቄርሎስ ሓምሻይ ፓትርያርክ ወርእሰ ሊቃነ ጳጳሳት ኦርቶዶክሳዊት ቤተ ክርስቲያን ኤርትራ ንሓጺር መዓልታት ድሕሪ ምሕማሞም እዮም ብ2 ታሕሳስ 2022 ኣብ መበል 96 ዓመቶም ዝዓረፉ። ኣብታ ኣቐዲሙ ኣብ ኣስመራ ኣብ ዝርከብ ቤተ ክርስቲያን ቅድስቲ ማርያም ዝተኻየደ ወግዓዊ ስነ ስርዓት ላዕለዎት ሰበ ስልጣን ኤርትራ፣ ካህናትን ምእመናን ከም ዝተሳተፉ ማዕከናት ዜና መንግስቲ ሓቢረን። ካብ ኣሓት ቤተ ክርስቲያናት ግብጽን ኢትዮጵያን ከምኡ እውን መራሕቲ ካልኦት ሃይማኖታት ኤርትራ እውን ተረኺቦም ነይሮም። ኣብ ዝሓለፈ ወርሒ ለካቲት ንዓመታት ኣብ ማሕዩር ዝነበሩ ሳልሳይ ፓትርያርክ ኦርቶዶክሳዊት ቤተ ክርስቲያን ኤርትራ ኣቡነ ኣንጦንዮስ ኣብ መበል 94 ዓመቶም ከም ዝዓረፉ ይዝከር። ኣቡነ ቀዳማዊ ቄርሎስ ሊቀ ጳጳስ ሃገረ ስብከት ዓዲ ቀይሕ ኮይኖም ከገልግሉ ድሕሪ ምጽናሕ፣ ብመሰረት ሲኖዶስ ዘካየዶ ጉባኤን ምርጫን ኣብ ግንቦት 2021 ሓምሻይ ሊቃነ ጳጳሳት ፓትርያርክ ተዋህዶ ቤተ ክርስቲያን ኤርትራ ኮይኖም እዮም ተሸይሞም ነይሮም። እቶም ሊቃነ ጳጳስ ኣብ 2021 2022 ናብ ግብጺ፣ ግሪክ፣ ጀርመን ብምጋሽ ከምኡ ድማ ንልኡኻት ሶርያ፣ ዮርዳኖስን ካልኦትን ብምቕባል ምስ ላዕለዎት መራሕቲ ቤተ ክርስቲያናት ተራኺቦም መንፈሳዊ ዕማም ከም ዘሰላሰሉ ይፍለጥ። ሲኖዶስ ተዋህዶ ቤተ ክርስቲያን ኤርትራ ንኣቡነ ቄርሎስ መበል ሓምሻይ ፓትርያርክ ንክኾኑ ኣብ ወርሒ ግንቦት 2021 ይሸይምዎም። ብሰንኪ ምሕያር ሳልሳይ ፓትርያርክ ኣቡነ ኣንጦንዮስ እታ ቤተ ክርስቲያን ብዘይ ፓትርያርክ ንዓመታት ምጽናሓ ይዝከር። ኣቡነ ኣንጦንዮስ ኣብ 2006 ንፈለማ እዋን ካብ መዝነቶም ክወርዱ ድሕሪ ምግዳዶም ንዕኦም ተኪኦም ራብዓይ ፓትርያርክ ኮይኖም ዝተመረጹ ኣቡነ ዲዮስቆሮስ ኣብ ታሕሳስ 2015 ካብዚ ዓለም ብሞት ክፍለዩ እንከለዉ፣ ካብኡ ንድሓር ድማ እታ ቤተ ክርስቲያን ክሳብ ዝሓለፈ ዓመት ወርሒ ግንቦት ብዘይ ፓትርያርክ እያ ጸኒሓ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ንፖለቲካዊ ትርፊ ክብሉ ጫፍ ዝረገጸ ኣተሓሳስባ ሒዞም ብደም ንጹሃን ዝሽቀጡ ንዝበልዎም ሓይልታት ካብ ተግባራቶም ክቁጠቡ ኣተሓሳሲቡ። እቲ ቀዳማይ ሚኒስትር ነዚ ዝበለ ኣብ ስታድዮም ሃዋሳ በሽሓት ዝቑጸሩ ዕዱማት ኣብ ዝተረኽብሉ መበል 17 መዓልቲ ብሄር ብሄረሰባት ኣብ ዘስምዖ መደረ እዩ። ንሱ ኣብ መደርኡ እዛ ናይ ሎሚ ኢትዮጵያ ብርቱዕ ሓይሊ ጸጥታ እትውንን ምዃና እኳ እንተገለጸ፣ ብዛዕባ እቲ ኣብዚ ሰሙን ኣብ ክልል ኦሮምያ ዞባ ወለጋ ኣብ ልዕሊ ሰላማውያን ሰባት ዝተፈጸመ መጥቃዕቲ ብቐጥታ ዝበሎ ነገር የለን። ሓደጋ የውርዱ ኣለዉ ብዛዕባ ዝበሃሉ ጉጅለታትን ዝውሰድ ዘሎ ስጉምታትን እውን ብቐጥታ ዝተዛረቦ የለን። ይኹን እምበር ኣብ ልዕሊ ሰላማውያን ሰባት ዝወርድ ዘሎ መጥቃዕትን ምዝንባልን ፈደራል መንግስቲ ጠጠው ከብሎን ዜጋታት ድሕነቶም ተሓልዩ ብሰላም ዝነብሩሉ ሃዋሁ ክናደ ዝተፈላለዩ ሰልፍታትን ሲቪክ ማሕበራትን ይጽውዑ ኣለዉ። ኣብዚ እዋን ኣብ ዝተፈላለዩ ከባቢታት ክልል ኦሮምያ ዝተፈጸሙ ጎንጽታት፣ ዝወረዱ መጥቃዕትታትን ዝተፈጸሙ ጥሕሰት ሰብኣዊ መሰላትን ዝሓዘ ጸብጻብ ዘውጸ ኮሚሽን ሰብኣዊ መሰላት ኢትዮጵያ ነቶም ዝተፈጸሙ መጥቃዕትታት መንግስቲ ቅልጡፍ ፍታሕ ከናድየሎም ኣተሓሳሲቡ ኣሎ። ኣብቲ በዓል መደረ ዘስምዑ ዝተፈላለዩ ሰበ ስልጣን እውን ነቲ ኣብ ክልል ኦሮምያ ምዕራብ ወለጋ ዝተፈጸመ መጥቃዕቲ ብግልጺ ኣልዒሎም ክኹንንዎ ኣይተሰምዑን። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብዛዕባ እቲ ኣብ ሰሜን ኢትዮጵያ ብፍላይ ኣብ ክልል ትግራይ ዝነበረ ኲናት ኣመልኪቱ ብሰላም ንምዝዛም መንግስቲ ኩሉ ዓቕሙ ይገብር ከም ዘሎ ዝገለጸ ኮይኑ፣ ንሕና ምድፍፋእን ምትሕልላኽን ገዲፍና ንጽባሕ ዝሓሸ ነገር ንምስግጋር ክንሰርሕ ኣለና ክብል እውን ጻውዒት ኣቕሪቡ። ጸላእቲ ንውድቀት ኢትዮጵያ ይሰርሑ፣ ኢትዮጵያ ግን ትፍተን እምበር ኣይትሰዓርን እውን ኢሉ። ንስምምዓት ፕሪቶርያን ናይሮብን ስዒቡ ኣብ ገለ ከተማታት ክልል ትግራይ ኣገልግሎት ኤሌክትሪክን ቴሌፎንን ጀሚሩ ምህላው እተገለጸ ኮይኑ፣ ኣብ ዝበዝሕ ከባቢታት እቲ ክልል ግና እቲ ኣገልግሎት ጌና ከም ዘይጀመረ ምህላው ኣገልግሎት ዜና ኣሶሺየትድ ፕረስ ሓቢሩ። እቲ ማዕከን ዘርጊሑ ኣብ ዘሎ ዜና፣ ኣብ ከተማ መቐለ መስመር መብራህቲ ካብ ሰሉስ ጀሚሩ ብስሩዕ ይቕጽል ከም ዘሎ ንዝምልከቶም ሰብ መዚ እቲ ክልል ብምውካስ ክሕብር እንከሎ፣ ብተመሳሳሊ ኣብ ከተማ ሽረ መስመር ቴሌፎን ቅድሚ ሰሙን ኣትሒዙ ከም ዝጀመረ፣ ይኹን እምበር ኣብ ከተማ ሽረ ኣገልግሎት መብራህትን ባንክን ጌና ከም ዘየለ ገሊጹ ኣሎ። እቲ ዜና ወሲኹ፣ ብሰንኪ ምቁራጽ ኣገልግሎት ባንኪ ኣስታት 5 ሚልዮን ህዝቢ ካብቲ ኣገልግሎት ተሓሪሙ ከም ዘሎ ክሕብር እንከሎ፣ እንተኾነ ሃገራዊ ባንኪ ኢትዮጵያ ኣብተን ኣብ ትሕቲ ቁጽጽር መንግስቲ ዘለዋ ከተማታት ኣገልግሎት ንምጅማር ምድላዋት ይገብር ከም ዘሎ ንማዕከናት ዜና መንግስቲ ብምጥቃስ እውን ኣመልኪቱ። ጭፍራ መራኽብ ኲናት ቻይና ናብ ቀይሕ ባሕሪ ጅቡቲ ከም ዝበጽሓ ወተሃደራውያን ምንጭታት ሓቢሮም። እተን ብሰለስተ ዓበይቲ መራኽብ ኲናት ዝተመርሓ ጭፍራ ካብ 5 ታሕሳስ ኣትሒዘን መልሕቐን ኣብ ጅቡቲ ኣውሪደን ከም ዘለዋ ዝተገለጸ ኮይኑ፣ እተን ክልተ ሄሊኮፕተራት ክስከማ ዝኽእላን ሚሳይላት ዝዓጠቓን ዲስትሮየር ዝዓይነተን ክኾና እንከለዋ፣ እታ ሓንቲ ድማ ኣብ ቀረብ ሎጂስቲክስ እትነጥፍ ምዃና ተነጺሩ ኣሎ። መንግስቲ ቻይና ብወገኑ ኣብቲ ዞባ ኣብ ወፍሪ ዝቐነያ መራኽብ ኲናት ስንቅን ካልእ ሎጂስቲክን ንምጽዓን ናብ ወደብ ጅቡቲ ከም ዝተጸግዓ ኣረጋጊጹ። ይኹን እምበር መንግስቲ ቻይና እተን መራኽብ ብዝሐንን ዓይነተንን ኣየነጸረን። ቻይና ኣብ ጅቡቲ ኣብ ዘቐመጠቶ ወተሃደራዊ መዓስከር ልዕሊ 500 ወተሃደራት ከተዋፍር እንከላ፣ በብእዋኑ ናይ ልምምድን ፍሉይ ተልእኾን መራኽብ ኲናትን ተወሰኽቲ ኣባላት ሰራዊትን ከም እተጸግዕ ይፍለጥ። እዛ ሃገር ኣብ ጅቡቲ ትገብሮ ዘላ ወተሃደራዊ ምንቅስቓስ ኣሜሪካን ፈረንሳን ብስግኣት እየን ዝጥምትኦ። ካብዚ ስግኣት ዝነቐለ እዘን ክልተ ሃገራት ኣብ ጅቡቲ ዝጸንሐን ወተሃደራዊ መዓስከራት ንምስፍሑ ይሰርሓ ከም ዘለዋ ይፍለጥ። ልኡል ስዑድ ዓረብ መሓመድ ቢን ሰልማን ሃገሩ ምስ ቻይና ዝህልዋ ርክብ ንምዕሟቕ ዘለዎ ድልየት ብዘርኢ መልክዕ ንፕሬዚደንት ቻይና ሺ ጂንፒን ሎሚ ሓሙስ ብድሙቕ ተቐቢልዎ። መራሒ ቻይና ሺ ጂንፒን ነቲ ዑደት ኣብ ርክባት ሃገራት ዓረብ ሓድሽ መዋእል ክብል እዩ ጸዊዕዎ ዘሎ። ኣባላት ሓለዋ ንግስነት ስዑድ ዓረብ ባንዴራታት ክልቲአን ሃገራት ብምሓዝ ኣፍራስ እንዳገለቡ ንናይቲ ፕሬዚደንት መኪና ብምዕጃብ ናብቲ ኣብ ሪያድ ዝርከብ ቤተ መንግስቲ ክኣትዉ ከለዉ ነቲ ናይ ቻይና ፕሬዚደንት ልኡል መሓመድ ቢን ሰልማን እዩ ተቐቢልዎ። ብዝተፈላለዩ ማዕከናት ይጥቀስ ከም ዘሎ ድማ ምስቲ ኣብ ዝሓለፈ ሓምለ ንፕሬዚደንት ኣሜሪካ ጆ ባይደን ዝተገብረሉ ኣቀባብላ ክነጻጸር እንከሎ እዚ ናይ ፕሬዚደንት ቻይና ዝለዓለ እዩ ተባሂሉ። ብሰንኪ ፖሊሲ ጸዓት ስዑድ ዓረብን ናይ 2018 ቅትለት ጋዜጠኛ ጀማል ካሾግጅን ርክብ ኣሜሪካን ስዑድ ዓረብን ሓርፊፉ እዩ ዘሎ። ቻይና ምስ ሪያድ ዘለዋ እናዓበየ ዝኸይድ ዘሎ ድልየትን ርክባትን ከምኡ ድማ ኣብ ዙርያ ዓለም ጽልዋ ንምዕባይ ተካይዶ ዘላ ጻዕርታት ብጥንቃቐ ትከታተል ዘላ ኣሜሪካ ኣብ ማእከላይ ምብራቕ እትኽተሎ ፖሊሲ ከም ዘይልወጥ ትማሊ ረቡዕ ገሊጻ እያ። ርዝነት ዑደት ፕሬዚደንት ቻይና ሺ ጂንፒን ንምጉላሕ ነፋሪቱ ናብ ናይ ስዑድ ዓረብ ክሊ ኣየር ምስ ኣተወት ብነፈርቲ ውግእ ሓይሊ ኣየር ስዑድ ዓረብ ዝተዓጀበት ኮይና ኣብ መዕርፎ ነፈርቲ ኣብ ዝዓለበሉ ድማ ላዕለዎት ኣባላት ንጉሳዊት ቤተሰብ ክቕበልዎ እንከለዉ ንኽብሩ ድማ 21 መዳፍዕ ክትኮስ እዩ ተራእዩ። ፕሬዚደንት ቻይና ሺ ጂንፒን ኣብ መራኸቢ ብዙሓን ስዑድ ዓረብ ኣብ ዝተሓትመ መልእኽቱ ጉዕዞኡ ምስ ናይ ዓረብ ዓለምን ሃገራት ወሽመጥ ዓረብን ሓድሽ መዋእል ንምኽፋት ፈላሚ ጉዕዞ ክብል እዩ ገሊጽዎ። ኣብ ዓለም ዝዓበየት ተጠቃሚት ጸዓት ዝኾነት ቻይና ምስ ሃገራት ወሽመጥ ዓባይ ናይ ንግዲ መሻርኽቲ እያ። ትካላት ቻይናን ስዑድ ዓረብን 34 ስምምዓት ወፍሪ ተፈራሪሞም ኣለዉ። መንግስታዊ ኣገልግሎት ዜና ስዑድ ዓረብ ኣቐዲሙ ኣብ መንጎ ክልቲአን ሃገራት ናይ 30 ቢልዮን ዶላር ስምምዕ ክፍረም ምዃኑ ገሊጹ ነይሩ እዩ። ኣብ ሃገረ ፔሩ ፕሬዚደንት እታ ሃገር ኮይኑ ክሰርሕ ዝጸንሐ ፔድሮ ካስቲሎ ነቲ ናይታ ሃገር ሓጋጊ ኣካል ዝኾነ ባይቶ እታ ሃገር ኣፍሪሱ ስልጣን በይኑ ክብሕት ኣብ ዝፈተነሉ እዋን ቅዋም እታ ሃገር ጥሒሱ ብዝብል ብዓንቀጽ 346 እቲ ክኣልዮ ሓሲቡ ዝነበረ ሓጋጊ ኣካል ዝኾነ ባይቶ ካብ ስልጣን ከም ዝእለን ኣብ ትሕቲ ቀይዲ ከም ዝኣቱን ገይርዎ። እቲ ፕሬዚደንት ኮይኑ ክሰርሕ ዝጸንሐ ፔድሮ ካስቲሎ ንባይቶ ናይታ ሃገር ብምፍራስ ናይ ህጹጽ እዋን መንግስቲ ክተክል መደብ ከም ዝነበሮ ዝተገለጸ ኮይኑ፣ እቲ ባይቶ ግና ንቅዋም እታ ሃገር ተኸቲሉ ነቲ ፕሬዚደንት ካብ ስልጣን ንኽእለ መስርሕ ድምጺ ገይሩ ድሕሪ ምውሳኑ፣ እቲ ቤት ፍርዲ ኣብ ትሕቲ ቀይዲ ኣትዩ ናብ ቤት ፍርዲ ክቐርብ ተወሲኑ። እቲ ፕሬዚደንት ነበር ኮይኑ ዘሎ ፔድሮ ካስቲሎ ካብ ስልጣኑ ኣብ ዝተኣለየሉ እዋን ምክትል ፕሬዚደንት ኮይና ክትሰርሕ ዝጸንሐት ዲና ቦሉሬተ ተካኢቱ ብምዃን ፕሬዚደንት እታ ሃገር ክትከውን ድሮ ቃለ ማሕላ ፈጺማ ኣላ። ባይቶ እታ ሃገር ኣቐዲሙ እውን ነቲ ፕሬዚደንት ካብ ስልጣኑ ንምእላይ መስርሕ ድምጺ ከካይድ መደብ ዝነበሮ እኳ እንተነበረ፣ እቲ ፕሬዚደንት ግና ነቲ ባይቶ ኣፍሪሱ ሓድሽ ናይ ህጹጽ እዋን መንግስቲ ክተክል መደብ ከም ዘለዎ ምስ ገለጸ፣ ብዙሓት ካብ ኣባላት ካቢነ ሚኒስትራቱ ስልጣኖም ክገድፉ እንከለዉ፣ ቅዋም ጥሒስካ ብምባል ድማ ሰራዊት እታ ሃገርን ፖሊስ እታ ሃገርን ከም ዘይድግፍዎ ድሕሪ ምግላጽ፣ ባይቶ እታ ሃገር ብመስርሕ ድምጺ ካብ ስልጣኑ ኣልዩ ኣብ ትሕቲ ቀይዲ ከም ዝኣቱ ገይርዎ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።